ዘለኹም ክብራት ተመልከቲ እዛ ቪድዮ ኣብ ዝሓለፈ እዋን ኣብ ማህደር ፕሮዳክሽን ብወዲ መምህር ዝቐረበ ብዛዕባ ፌሚኒዝም ዘለና ሓሳብ ከካፍል ዘዳለዎ ገብረ መልሲ እያ። መጀመርታ ወዲ መምህር ብመንገዲ ማህደር ፕሮዳክሽን ዘዳለዎ መደባት ካብተን ውሕዳት ናይ ዩቲዩብ ቻነል ጽቡቕን ማህርን ትሕዝቶ ዘለዎ እዩ። ስለዚ ከም ተኸታታሊት መደብካን ብፍላይ ከዓ ከም ጓል ኣንስተይቲ ነቲ ዝተልዓለት ጉዳይ ፌሚኒዝም ዘለና ሓሳብ ከካብል ክፍትን እየ። ነዛ ሓዳሽ ቻነል ላይክ ኮመንትን ሼር ብምግባር ንዝቕፅል ዘቕርቦ መደባት ከተተባብዑኒ ድማ ብኽብረት ይሓትት። ኣጀማምራ ፌሚኒዝም ከምቲ ዝበልካዮ ኣብ ምዕራባዊ ዓለም ዝጀመረ ዳ ይኹን እምበር እቲ ኣብ ልዕሊ ደቂ ኣንስትዮ ኣብ ታሪኽ ንውሕ ዝበለ ዘመን ከም ንብረት እምበር ከም ሰብ ዘይትሕሰበሉ ዝነበረት እዋን ከም ሓሳብ ዘይቅቡሉን ዘይፍትሓውን ምዃኑ ኣቐዲሙ ብዝተፈላለየ መንገድታት ይግለጽ ነይሩ እዩ። ከምቲ ዝበልካዮ ግን ኣብ ምዕራባዊ ዓለም ደረጃ ምዕባልዮምን ንቕሓቶምን ዝሓሸ ስለ ዝነበረ ናቱ ውፅኢት ድማ ቀዳማይ ማዕበል ፌሚኒዝም ከም ፖለቲካዊ ምንቅስቓስ ኣብ ምዕራባዊ ዓለም እዩ ጀሚሩ። ቀፂሉ ድማ ካልኣይ ማዕበል ፌሚኒዝም ኣብ 1960 ክሳብ 70ታት ዘሎ ግዜ ምስቲ ሽዑ ዝነበረ ናይ ማሕበራውን ፖለቲካውን ምንቅስቓስ ተለዓዓለ እዩ። ከምቲ ዝበልካ ፌሚኒዝም ወድን ጓልን ማዕረይ እዮም ኢሉ ዝኣምን ወይ ዝቃለስ ዘይኮነ ከምቲ ሽዑ ዝተለዓለ ባህላዊ ፌሚኒዝም ዝብል ሓሳብ ዝሓቁፍ ኮይኑ ንሱ ድማ ወድን ጓልን ሓደ ምዃኖም ዘይኮነስ ጓል ኣንስተይቲ መሰረቱ ካብ ወዲ ፍልይቲ ምዃና እየን ዝምጉታ ነይረን። ግን ከዓ ጓል ኣንስተይቲ ዝፀቅጥ ባህላዊ ይኹን ድምድታት ኣብ ስድራ ቤታዊ ተራ ክውገድ ከም ዘለዎ ይቃለሳ ነይረን። እቲ ቀንዲ ዛዕባ ናይ ካልኣይ ማዕበል ፌሚኒዝም ዝነበረ ግን ለውጢ ኣብ ትካላዊ ቅርፂ እዩ። እቲ ዝነበረ ትካላዊ ኣቃውማ ንጓል ኣንስተይቲ ማዕረ ወዲ ተባዕታይ ዕድላት ዝሂብ እኳ ደኣ ፓትርያርካዊ ከም ዝነበረ እየን ዝምጉታ። ስለዚ ኣብቲ ንወዲ ተባዕታይ ዓብላሊ ቦታ ዝህብ ትካላዊ ስርዓት ማዕረ ዕድላት ክወሃበን ኣብ መሰረታዊ ናይ ሰብኣዊ ይኹን ማሕበራዊ መሰላት ድማ ንደቂ ኣንስትዮ ዝማእከለ ዕውት ምንቅስቓስ እዩ ነይሩ። የግዳስ እዚ እውን እኹል ኣይነበረን። ብድሕሪ እዚ ኣብ መጀመርታት ሰዓታት እቲ ሳልሳይ ማዕበል ወይ ከዓ ሰርድ ዌቭ ዝበሃል ናይ ፌሚኒዝም ምንቅስቓስ ተበጊሱ። ዕላማ ናይ እዚ ማዕበል እንታይ ነይሩ መስለኩም? ሓደ ውልቃዊ ናጽነት እዩ። እዚ ከዓ ጓል ኣንስተይቲ ማዕረ ወዲ ተባዕታይ ስለ ዝኾነት ድለያ ክትገብር ኣለዋ፣ ኣብ ውልቃዊ ህይወታ ከዓ ባህ ዝበላ ክትገብር ኣለዋ ካብ ዝብል ሓሳብ እዩ ዝብገስ። ካልኣይ ከዓ ጾታዊ ናጽነት እዩ። ሕጂ እዚ ጓል ኣንስተይቲ ነጻነታ ንምስምቓር ምስ ዝመረፀቶ ሰብ ጾታዊ ርክብ ክትፍጽም ዘተባብዕ ሓሳብ እዩ ነይሩ። ሳልሳይ ማዕበል ፌሚኒዝም ከምቲ ዝበልካዮ ኣብ ፆታዊ ሓርነት ደቂ ኣንስትዮ ናጽነት ክህሉ ዝተበገሰ ኣይነበረን። መሰረቱ እዚ ማዕበል ከም ግብረ መልሲ ናይቲ ኣቐዲሙ ዝነበረ ናይ ካልኣይ ማዕበል ፌሚኒዝም ንጻዕዱ ጥራሕ ዘማእከለ ምንቅስቓስ እዩ ነይሩ። ኣብ 1989 ብኢንተርሴክሽናሊቲ ዝብል ቅጽል ዝተዋህቦ እቲ ኣብ ልዕሊ ደቂ ኣንስትዮ ዝነበረ ጸቕጥን ኣድልዎን ፆታዊ ኣድልዎ ጥራሕ ዘይኮነስ ዓሌታዊ እውን ከም ዝነበረን ዝምጉታ ነይረን። ስለዚ እዚ ፆታውን ዓሌታውን ኣድልዎ ክውገድ ኣብ ቀዳማይን ካልኣይን ማዕበል ንጻዕዱ ዓሌት ዘለወን ጥራሕ ዘተኮረ ምንቅስቓስ ድማ ኣብ ሳልሳይ ማዕበል ንኩሉ ዓሌት ብፍላይ ድማ ንጸልምቲ ኣድህቦ ዝህብ ዝያዳ ኣብዚ ማዕበል ኣተኩሮ ገይረን ሰሪሐን ኣሉ። ከምቲ ዝገለጽካዮ ናብ ኣመንዝርነት ዝኸደ ፆታዊ ሓርነት ክህልወን እዚ ሳልሳይ ማዕበል ኣይተቓለሰን ወይ ድማ ኣይሞገተን። ደቂ ኣንስትዮ ከም ዝደለዮ ክኽደና ብናጽነት ክዛረባ ሓሳብን ክገልጻ መሰል ከም ዘለወን ዝምጉታ ነይረን እየን። ምስ ምዕባለታትን ዓወታትን ናይ ካልኣይ ማዕበል ፌሚኒዝም ግን ዕድላት ደቂ ኣንስትዮ ኣብ ትካላዊ ጽፍሕታት ኣወንታዊ ስለ ዝነበረ ነዚ ዕድላት ተጠቂመን ብዙሓት ካብዚ ማዕበል ትፈንጭለን ንፆታዊ ሓርነትን ጓል ኣንስተይቲ ከም ምርጫ ኣተሓሳስባ ድሌታን ክትከይድ ኣለዋ ኢለን ዝምጉታን ዝንቀሳቐሳን ነይረን እየን። ኣብዚ ክንርድኦ ዘለና ንኻልኣይ ማዕበል ፌሚኒዝም ዝንቀሳቐሳ ዝነበረ ኣክቲቪስትስ ኣብዚ ሳልሳይ ማዕበል ትፈንጭሉ ዝተለዓለ ሙሉእ ፆታዊ ሓርነት ክህሉ ዝምጉት ይቃወምኦ ነይረን እየን። ምክንያቱ ዓቀባያን ስለ ዝነበራ ሳዕቤኑ ድማ ናብ ዝተጋነነ ፆታዊ ሓርነት ከይከይድ እሞ እቲ መሰረታዊ ዕላማ ፌሚኒዝም ከይስሕት ስጋኣት ስለ ዝነበረን እቲ ቀንዲ ዕላማት ምንቅስቓስ ድማ ንሱ ኣይኮነን ኢለን ስለ ዝኣምና ምስ ምምጻእ ማሕበራዊ መራኸቢታት እዚ ምንቅስቓስ እውን ብኡ መጠን ናብ ብዙሕ ሰፊሕ ኣተሓሳስባን ውልቃዊ ኣረዳድኣን ከይድ እዩ። ሰባት ኣብዚ ዘለዎ ማሕበራዊ ሚድያ ዝደለቐ ሓሳባት ናይ ምግላጽ ዕድል ካብቲ ፌሚኒዝም ክሃርሞ ዘለዎ ኣገዳሲ ዕላማ ዝቕይር ኣንፈት ዝጉስጉሳ ከም ዘለዋ ድማ ክንርዳእ ኣለና። ኣብዚ ድማ ውልቃዊ ንቑሕትና በሪኽና እንታይ ክንወስድ ፈይጥና ብዕምቆት ምርዳእን ምግንዛብን ናይ ኩልና ዕዮ እዩ። ኣብዚ ክንርድኦ ዘለና ፆታዊ ማዕርነት ሕጋዊ መሰላት ጓል ኣንስተይቲ ምርግጋጽ እዩ። እዚ ድማ ብዝተፈላለየ ሃገራውን ሕግታት ዝተማእከለን ዝተሓለወን እዩ። ፌሚኒዝም ግን ምንቅስቓስ እምበር ሕጊ ወይ ስርዓት ኣይኮነን። ነዚ ፆታዊ ማዕርነት ክውን ንክኸውን ዝንቀሳቐስ እዩ። ዕላማን ሓሳባትን እዚ ምንቅስቓስ ድማ ኣብ ዝተፈላለየ ሃገራት ሓደ ክኸውን ኣይክእልን። ኣብ ምዕራባዊ ዓለም ምስ ዘሎ ዝተጋነነን ኣብ ውልቃውነት ዝተመርኮሰ ናይ ሓሳባትካ ምግላፅን ምትግባርን ሓርነት ሲስተም ወይ ድማ ቅርፂ ስለ ዘሎ
كم زحجر نيو زلنا علامو صحة فيمينيزم زخصت زلو كم أصل زخوني دما قال حواتنا أنفتو صحة فيمينيزم كخد تلاويون كتجبرون رأي كم وصيتو دما قال لك سبعتي ونزت راح تعذبكم فيمينيزم بتسبب أنفتو ترديكم قوي أرادة كل وكم زخل أب معربو عالم حجون إتي زنبرة مسرت أو تتكامنت عدلاتن قالن ستيتين نمرقات نمتبعن حليفا رابعي معبل فيمينيزم مالت كلا حرنت كلون صوتنا يمرات ناس كلون زنك أسعصلو درجة بتحنا اللوع أبا فريق أنت متيناجن جنا أم معرة عدلات تتكامنتن ندك أنستيوز تأكد زقانات أبز قد زبلة كل لمدتها موجود زلو نقول ستيتي أبز حشة محبرة فتحي كتلو بزح كنت سرح استرفنا زلو أحكولنا سلازي أهنا فيمينيزم تردينا حلينا كنك أسقس نحبرة سبنا زفرس ديكونس إذا تقمنا وسيلنا نمعر عدلات نقالسيو إتي مسيرتها ونقحت كخون زلو ومبر ود ممهر فيمينيزم سي يدلنا ጓነ ሴት ዝነበሮ ክብረትን እምነትን ይዘርየና ስለዚ እቲ ማሕበራዊ ስርዓት ናሲ ሰውራ ልዕልካ ምቅልባስ ዘድልዮ ሕጊ ጽዲቕካ ምቕያር ዘድልዮ ወይ ፌሚኒዝም ዝበሃል ስነ ሓሳብ ኣምፂኻ ምእራም ዘድልዮ ይኮነን ምክንያቱ እቲ ፌሚኒዝም ኣብ ሃገራት ምዕራብ ዘምፅኦ ለውጢ ንሕና ቅድሚ 500 ዓመታት ንኽተሎ ዝነበርና ስርዓተ ክብርታት እዩ ስለዚ እቲ ዝዓበየ ምጉድ እዚ እቲ ሕቶ ግን እንታይ እዩ ንሕና ንምዕራባውያን ቀዲምናዮም ስልጡን ሕግታት ካልኣይ ግብረ መልሰይ ኣብ ሕጊ እንዳባ ዘለዓልካዮ ዛዕባ እዩ መጀመርታ ኣድልዎን ፀቃጢ ባህልታት ማሕበራዊ ፀገማትን ጋግን ኣብ ልዕሊ ደቂ ኣንስትዮ ብመንፅሩ ድማ ዝሓሸን ዝለዓለን ማሕበራዊ ጠመተ ኣብ ልዕሊ ደቂ ተባዕትዮ መቸም ዓለም ለኻዊ ሽግር ምዃኑ መጎት ዘድልዮ ኣይመስለንን ሕብረተሰብ በብኸባቢኡን ኣቃውምኡን ዘለዎ ናይ ባህሊ ስርዓትን ልምድታትን ናይ ንቕሓት ደረጃኡን ብኡ መጠን ደረጃ ማሕበራዊ ፍትሒ ደቂ ኣንስትዮ ግን ክፈላለየ ይኽእል ይኸውን ጓል ኣንስተይቲ ግን ማዕረ ዕድላትን መሰላትን ብመንፅር ፆታ ዝህብ ቅድሚ 5 ዓመት 300 ወይ ድማ 100 ዓመት ዝሃበ ሕጊ ወይ ስርዓት ኣብ ታሪኽ የለን ሕጊ እንዳባ ከም ኣካል ሕብረተሰብ ናይ ኤርትራ መጠን ዓብዪ ኣኽብሮት ዝህቦ ክዕቀብ ዘለዎ መወከሲ ናይ ወለዶታት ርስቲ እዩ ከም ምህርቲ ሕጊ ምዃኑ ከዓ ዋላ እኳ ኣብ ካልእ ዓውዲ ሕጊ ዘፅናዕኩ እንተኾንኩ ቀሪበ ከፅንዖን ኣብ ሕግታት ኤርትራ ድማ ቀሊል ዘይኮነ ተራ ከም ዘለዎ ዝኣምን እየ ኣብዚ ወዲ መምህር ኣልዒልካዮ ዘለኻ ሕጊ እንዳባ ብመንፅር ፆታዊ ማዕርነት ግን ዝተፈለየ ሓሳብ እዩ ዘለኒ ኣብ ሕብረተሰብና ጓል ኣንስተይቲ ትሕብሕብን ከም ዘይትጭኮንን ሕጊ እንዳባ ድማ ቅድሚ እዚ ምዕራባዊ ምንቅስቃስ ፌሚኒዝም ደቂ ኣንስትዮ መንሰላተን ከም ዘኽብረለንን ጓል ፅቡቅ ክንክን ከም ዘለዋ በቲ ብሂላት ጌርካ ኣብዛ ቪድዮ ክትረዳእና ፈቲንካ بتفتراوي زلنا قاما كلاون عقمي زلعل ጥንቃቅን ምሕብሕብን ከም ዘድልየና ሕጊ እንዳባጥ راح ዘይኮነ ዋላ ወለዱን ኮሙ ገሮም ካብ ቀደም ግዜ ከም ዝርኢና ኣብ ብዙሕ ስድራቤት ሓፈሻው ርዲት ኣሎ ፌሚኒዝም ግን ኪሎ ዝኸይድ ምንቅስቃስ እዩ እዚ ምንቅስቃስ ንጾታዊ ማዕርነት ኣብ መሰላትን ዕድላትን ማዕረት ሳታፍነት ናይ ደቂ ኣንስትዮ ክህሉ ኣብዚ ድማ ጓል ኣንስተይቲ ካብ ተቀደም ብተባዕታዊ ሓለፋታት ዘለዎ ማሕበራዊ ቅርፂ ሰጊራ ብዘይ ኣፈላላይ ኣብ ኩሉ ማሕበራዊ ጽፍሒ ክትሰርሕ እዩ ዝምጉት ሕጊ እንዳባ እዚ ኣይነበሮን ቅድሚ ግን ዝኾነ ገንዘብ ይኹን ንብረት ክትውነን ኣይፍቀዳኒ ነይሩ ናብ ሕጊ እንዳባ እንተኸይድና ግን ምርዑት ጓል ኣንስተይቲ ንብረት ተጥርመ ሰላም ምዃኑ ዘእንፍት ብዙሕ ሕግታት እዩ ዘሎ نابنت أب حق أرجنا تقلب أنت يزبل زتعمس أتقال نت زعمس أو ديدلي أنت بلد ولا نسون تزيفتوا كإكبا قدنا ثالو كم سرعة واحد تغيلي إكبا كإكبا أنك اللوجن تم بخ حساس تقبلتنا 4 خبتي جنزب بعلاه حجة إذا إكبا زولو سبنا تنكبتنا حبار كجبرن تدليو 4 خبت وسيقو ناي حبار كجبرون غو لازم صحي أبنت ناي معر عدلن مسألة قالنسي ترد أيقونتن كودا قبل عليه استعملت قالنسيتيز وهاب ناي نروت كحسا اتا قداي زخونه دما مزعمت أود تبعتي كتكب زي قدديو إذا قداي جن عبي كمناو تحتات نتزلو بكحسات راح زي عدسو تكباريو مسل واننت قالنسيتي بفتشكم زقلت حقاون دفي أيقونن أنا قلنا زازم صحي مقود حانت حق زكا ويدو ما أخمل لعلكا حق እንዳባ በበኸባቢው ዝተፈላልያ ቆማን ሕግ እንዳይ ሃልዎ እምበር ኣብ ዝበዝሐ ከባቢታት ብፍላይ ከበሳታት ኤርትራ ተመሳሳሊ ነይሩ ብሓፈሻ ኣብ ሕጋዊ መሰላትን ኣብ ቁጠባ ማሕበራውን መዳይ ግን ፓትሪያርካል ወይ ድማ ንወዲ ኣብ ላዕሊ ዝገብሮ ትሕዝቶ እዩ ዘለዎ ንኣብነት መሰል መሬት ወይ ንብረት ቀንዲ ተጠቃሚ ወይ ድማ ዋንነት መሰል ንወዲ ዝወሃብ ነይሩ እዚ ድማ መሰረታዊ መበገሲኡ ካብቲ ኣቃውማ ናይ ሕብረተሰብና እዩ ጓል ኣንስተይቲ ኣብ ስድራቤት ዘለዋ ተራ ዝተወሰነን ፍሉጥን እዩ ጓል ኮይና ኣብ ውሽጣ ዘይሓልፍ ዘቤታዊ ዕዮታት ተሓድማ ገና ትሕቲ ዕድመ ኸላን መርዓ
شعور ما سبيت خوينا بتحت سبايا خوينا ناي وليدن معباي دقان مقلاي بعل بيتان ستحصريو سلازي دما قال تمرعنا سبايا سلازخونت ابن دابا ويس ولدتو العدا مسل وانت يبلان حق دابا مسل وانت مريت نهل كهلواز هل دخللو استفلي كنتات راح يزقمط ازي ما تفاتحه ناب عدو با مستملسد ابزي ابن سبايا ناي نبرت بقليت مسل يبلان ወይ ሰብኣያ ምዝሞታ ኣብ ገለ ሕግታት ነባ መሰል መሬት ይወሃባ ወይ ድማ ካብ ስድራ ሓዊ ዘይብላ በይናንቲ ኮይና ናይ ኣቦኣ ወራሲት ትኸውን ወይ ድማ ከይተመርዓወት ንውሕ ዝበለ ግዜ ኣብ ዳባ ምስ ትጸንሕ መሬት ናይ ሙናን መሰል ክልዋ ይኽእል ሕጂ እውን ክደግማ እዘን ዝተቐስኮን መሰላት ኣብ ዝተፈለየ ውሱን ኩነታት ማለት ኤክሰፕሽናል ንጓል ኣንስተይቲ ዝወሃብ ፍሉይ መሰል እዩ ካልእ ኣብ መርዓ ትሕቲ ዕድመ ዝቐመጥካዮ ምጉት ወይ ምኽንያት ሞት ወዲ ሰብ 30 ዓመት ስለ ዝነበረ ቀልጢፈን ይምርዓዋ ነይረን ኢልካ እዚ ዘምጽኻዮ ምጉት ኣቦታትና ክንዚ ስታስቲካዊ ሓበሬታ ሃሊዎም ኣብ ከምኡ ወደምደምታ ክበጽሑ ዝኽእሉ ኣይመስለንን መርዓ ትሕቲ ዕድመ ባህላዊ ሰረት ናይ ሕብረተሰብ ዘለዎ እዩ ዳርጋ ኩሉ ዓለም ምስቲ ዝነበረ ማሕበራውን ቁጠባውን ኣቃውማ ጓል ኣንስተይቲ ካብ 9 ዓመት ንድሓር በቲ ናይ ተመርዓ ክትወልድ ጥራሕ ዘለዋ ተራ ስለ ዝረአ ዝነበረት እዩ ባዕላ ሓሲባ ገምጊማ ብህይወታ መናብርታ ክትመርጽ ግን ፈጺሙ መሰል ኣይነበራን ከምቲ ዝበልካዮ ግን እቲ ዝተመርጸላ ወዲ ቅድሚ መርዓ ክትሪኦ ሕግ እንዳባ የፍቅደላ ነይሩ ኸውን ካልእ ናይ ማህረምትን ኣብ ሓራር እንተዘይደልያ ክትፋታ ሕግ እንዳባ ይፍቅደላ ነይሩ ዝበልካዮ بحثر زبل حسابي كب ناي محرمتي بتز نجار كنا مسرت أب حنق الدبا خمسة فكر زنبرة بنتصور زقمت وحقي زد النقيم انتقى حساقة بزيح وحيدو نعاي حجز حجزي بتاع من السوري بكا سبيتو زهرمة مقصعت له سبأي هاري من زبلتك كتك حسابه الزخم بالكلناجن محرمت زفوتوارك نسي خمسة الواقع كنزنج عبلنا محرمت خم مجلس فقر زريو هرمن زبلا قد كتن زبلا حنقن زبلا ويكون عينت كله زلون دكرسيو درجة أب كل حبر سبين. إزاز العلكة أنا مودعة حسابكو مستزم صخيا موجود متأثر كم زي بالله حسيبة كحلفاء يقدس تستغمت حكي مسكون نت كرسي محورة وسرعة بحدارن حتى تنت سواين زلوجاك درجة كون نتاوي أين برن عديداتنا كم تزم صخيا بالنت يهرم كم زنبران بتبع للسقط عندما زخون حجاو قلمت كم زي باينارينا بقى خمس تجاجيمو بعد بيتن كهرمن قبو مخانين حسيبن زخدا سلازي أبزح جاونت أغالي خمسة كونه بزح جخمان والدنا أم عربا حجر متين كاب كبير محرم تحليفونا بقتلة سمرح زبيتو عمد سقات منزلو إزي قودي نزلو نقحت نايزي قبو تبعتها ولعلنا قبل عندك أنستو كهلو دما نزلو ولدو كن مهران كننقحو يزلنا إزي رمات قوتها دلو كهلو دك تبعتيون قال نسيتي كمحواتهم أفكارتهم أدلقهم ريان بفقر حبوان موجس كاسي مجمر تحمد تزلو فتح إذا قدمي بخماون من كستاو درجان عبيتنا نستولدو دقنا رديتهم أبسكو داي كنعبن كن مهرب مسنخ إليو أبزينا يكلنا ترى وسانيو إذا انتجينا دماود ممر كلاتنا أكال فمنزمنا كابز دحرو حقاو معلبي أبزينا قحبرة سب كلو تقللت فتسامنت يهلو ناي فتحون تمساسالي محبراوي تقطين يروانيو حرارة يدليني إلانا بحق ندابا غريبا قد ياخد موجود اتزنبرا كون الناس عبيتي حرارة تكبرن نابا عالبيتا كتملسنيوم دفئي تسكوبلانيرم سلازي باتجيزة فتح ولا أبت قداي زخونا لخناتات عزيو بحدات كتر زقات مترقيوي نيرو اتحقي يدقفانيو خبال كاغن أب حتار زقات من شقر بقلت اغنقرا زي حقاو زبيتا وعمد زقات من حواتنا دايقا فكرهبا مسارتو نازنا قرزي ترديين حاسبا نقحن دما عوتن تعنا زلو حدار كمسرطا فلتأتن نقحتن زعاد قد قال نستيتي ختكونا لوا مسارتاو نقحتون كخون دما فمنزم يدليانيو زي حق ندابا عندنا حبرة سبنا أقوما تاريخ متصاصانا سرعات كما محدرانا زغونه اكوان تخونه እዚ ሕጂ ሒዝና ዘለና ማሕበራዊ ቅጣውና ናብራ ይኹን ናይ ደቂ ኣንስትዮ ተሳታፍነት ዘማእከለ ኣይነበረን ወይ ድማ ኣብዚ እዋን ክኸውን ኣይክእልን መኮሲና ኮይኑ ከም ዝቕፅል ግን ዝኣምነሉ ሓሳብ እዩ ገለ ካብኡ ኣብዛ ትቅፅል ነጥቢ ከልዕሎ ፍትኑ
ሳሳይ ናይ መወዳእታ ግብረ መልሰይን ድማ ኣብ ጉዳይ ሓማደአን ዘበገስኦ ናይ ፆታዊ ማዕርነት ጌጋ ምዃኑን ኣበርክትኡ ድማ ፖለቲካዊ ፕሮፓጋንዳ እምበር ንሕብረተሰብና ዝጠቅም ዕላማ ከም ዘይብሉ መጎት ኣቕሪብካ ነርካ ረኻ ዝኸፍአ መልክዕ እዩ ዘሎ ኣብ ኤርትራ ሓማደአ ዝበሃል ማሕበር ኣሎ ሓማደአ ማለት ሃገራዊ ማሕበር ደቂ ኣንስትዮ ኤርትራ ማለት እዩ እዚ ማሕበር እዚ ብ79 ኣብ ሜዳ ክምስረት ከሎ በቲ ሽዑ ዝነበረ ናይ ፌሚኒዝም ምንቅስቃስ ተጸልዩ ተመስሪቱ ወይ ከዓ እተን ደቂ ኣንስትዮ ዴታትና ንሳሓል ምስከዳ ኣብኡ ተቐቢሎም ንጾታዊ ማዕርነት ቃለሳ ከም ዘለዋ ንመሰል ደቂ ኣንስትዮ ቃለሳ ከም ዘለወን ህዝብና ፀቃጢ ስለ ዝኾነ ኣንጻር ፀቃጢ ባህሊ ቃለሳ ከም ዘለወን በቃ ኩሉ እቲ ብሃገራት ምዕራብ ዝነበረ ትምህርቲ እዮም ክጉስጉስዎን ጀሚሮም እዚ ከዓ መቐፀልታ ናይቲ ዝኽተልዎ ዝነበሩ ጉጉይ ፍልስፍናት እዩ ኣብ ህዝብና ኣብዚ ዘለና ሓሳቢ ክገልጽ ሓማደአ ኣብ ግዜ ብረታዊ ቃልሲ 1979 ዝተመስረተ ኤርትራውያን ደቂ ኣንስትዮ ኣንጻር መግዛእትን ድሑር ባህልን ዝቃለስን ማዕርነት ተሳታፍነት ንኽረጋገጽ ድርኺት ክፈጥር ርእሰ ተኣማንነት ደቂ ኣንስትዮ ከብል ዝተበገሰ ህዝባዊ ማሕበር እዩ ስለዚ ከምቲ ዝገለጽካዮ ነቲ ዝነበረ ሕጊ እንዳባፍሪሱ ብምዕራባዊ ምንቅስቓስ ተጸልወን ወድን ጓልን ሓደ ኢሎም ኢሉ ዝምጉት ማሕበር ኣይነበረን ከም ተቐዲመ ዝገለጽኮ ደቂ ተባዕትዮን ደቂ ኣንስትዮን ማዕረ ምዃን ዘይኮነ ድሑር ባህልታት ክውገድ ማዕረ ተሳታፍነት ክህሉ ዝቃለስ ዝነበረ ማሕበር እዩ ምስቲ ሽዑ ዝነበረ ኣብ ምዕራባዊ ዓለም ዝተበገሰ ተመሳሳልነት ክህልዎ ንቡር እዩ ምክንያቱ እቲ ልምድታትን ኣድልዎን ኣብ ፆታ ዝሓዘ ባህሊ ዳርጋ ኣብ ኩሉ ዓለም ተመሳሳሊ ነይሩ ኣወዳድብኡን ምንቅስቓሳቱን ግን ኣዝዩ ዝተፈለየ ነይሩ ካልእ ኣብቲ ደቂ ኣንስትዮ ተጋደልቲ ማዕረ ወዳት ክኾና ማዕሪኦም ክወፍራን ክዋጋኣን ይግደላ ነይረን ዝብልካዮ ጌጋ ርድኢት እዩ ዝብሎ ማዕርነት ዝበሃል ፍልስፍና እዮም ኣምፂኦምሉ እቲ ዘሕዝን ግን ነቲ ማዕርነት ከዓ ሊትራል እዮም ወሲዶሞ እቲ ማዕርነት ዝበሃል ማዕረ ዕድላትን ማዕረ መሰላትን ምርካብ ማለት እዩ ካልእ ዝተፈለየ መረዳእታ የብሉ ሻዕብያ ማዕርነት ክብሉን ከለዉ ግን ወድን ጓልን ማዕረ እዮም ዝብል እዮም ተረዲኦሞ ሽዑ ነተን ደቂ ኣንስትዮ ከም ደቂ ተባዕትዮ ክርእይወን ከም ደቂ ተባዕትዮ ክሕዝወን ማዕረ ደቂ ተባዕትዮ ከዓ ኣብ ውግእን ጉዕዞ እግርን እዮም ከሰልፍዎን ጀሚሮም ተጋደልቲ ናብቲ ውድብ ክስለፋ ብድሌተን ነዊሕ መንገዲ ተጓዒዘን ይፅንበራ ከም ዝነበራ መቸም ካብ ልሳነን ዝሰማዕናዮ ሓቂ እዩ ተሳታፍነተን ድማ ብወፅዓ ዘይኮነ ምፅንካር ናይ ተቓልሲ ዘምፅኦ ኣብ ገሊኡስ ዋላ ባዕለን ውልቃዊ ተወፋይነትን ጅግንነትን ዘርኣያሉ ኣንጻር ዝወሃበን መምርሒ ኣብ ሕክምናን መዕቆቢ ነፍሰ ጾራት ክህልዋ ዝነበረን ጥሒሰን ነብሰን ሓቢአን ኣብ ጎኒ ኣባላት ደቂ ተባዕትዮ ኣሕዋተን ክህልዋ ኣብ ዓውደ ውግእ ብቐሊሉን ክርአ ዘይብሉ ታሪኸን እዩ ድሕሪ ናጽነት ድማ ሓማደአ ዝሓዞ ዕላማ ብሕፅር ዝበለ ማሕበረ ቁጠባዊ ምዕለባ ምዕባለ ንማሕበራዊ ፍትሒ ምርግጋጽ ማዕርነት ኣብ ዕድላት ተሳታፍነትን ንምንጋስ ደቂ ኣንስትዮ ዝፀቅጥ ዘቋናፅብ ዝጎድእ ዘበለ ኩሉ ልምድታትን ምውጋድ ንደቂ ኣንስትዮ ኣብ ስድራ ቤታዊ ኮማዊ ሃገራዊ ፅፍታት ማዕረ ናይ ትምህርትን ዕድላትን ተጠቃምነትን ምርግጋጽ እዩ እዚ ማሕበር ዋላ ፖለቲካዊ ፀቕጢ ይሃልዎ ዳ እምበር ድሕሪ ናጽነት ተግባራዊ ዝኾነ ስራሕ ሰሪሕ እዩ ካብቲ ወዲ መምህር ዝበልካዮ ናይ ምስዕሳዕ መደብ ወፃእ ማለት እየ ሓማደአ እንታይ እየን ዝገብራ ዘለዋ እንተልና መሰለን ክኽበረለን ዘይኮና ዝቃለሳ መሰል ዜጋታት ንክገሃስን ከጣቃዓ ዝውዕላ እቲ ዘሎ ኩነታት ናይ ሃገርና ፖለቲካዊ ፀቕጢ ከም ዘለዎ ወሲድና ምክንያቱ ኣብዚ ሓማደአ ከም ማሕበር ባዕለን ስልጣን ሃሊወን ክልውጥኦ ዝኽላ ክኸብድ ከም ዝኽእል ፍሉጥ ኮይኑ እቲ ዘሎ ፖለቲካዊ ኩነታት ህዝባዊ ፃውዒት ዝሓትት ናይ ነፍሲ ወከፍ ዜጋ ሓላፍነት እዩ ከምቲ ከም ማሕበር ምስ ኩሉ ሃገራዊ ሽግርን ኩነታትን ግን ንሰን ኣብ ዝሓለፈ ልዕሊ 30 ዓመት ዝገበረኦ ንፆታዊ ማዕርነት ዘረጋግፅ ምንቅስቓስ ቀሊል ኣይኮነን ገለ ካብኡ ድማ ይሕፂር ኣቢለ ክገልፀልካ ምክንሻብ ጓል ኣንስተይቲ ሓደ ካብቲ ኣብ ልዕሊ ህፃን ጓል ኣንስተይቲ ጀሚርካ ክሳብ ዝኣኸለ ኣዋልድ ዝግበር ድሑርን ሓደገኛን ልምድታት ሕብረተሰብና እዩ ኣብ ምብራቅ ኣፍሪቃ ብፍላይ ድማ ኤርትራ ሓዊስካ ካብቲ ብዝለዓለ ቁፅሪ ዝፀንሐ ልምዲ እዩ ሓማደአ ካብ ሜራ ጀሚረን ዝተቃለሳሉ ሓደ ካብቲ ክውገድ ዘለዎ ስለዝነበረ ድማ ድሕሪ ናፅነት ብወግዒ ኣብ ሕጊ ዝሰፈረ ዘይሕጋዊ ተግባር ንክኸውን ሰሪሐን እየን እዚ ልምዲ ከተግብር ዝተታሕዘ ወይ ዝተታሕዘት መሰረት ገበናዊ ሕጊ ኤርትራ ካብ 5 ክሳብ 10 ዓመት ይእስር ሕጋዊ መዕለቢ ጥራሕ ዘይኮነ ግን ህዝባዊ ንቕሓት ስለ ዘድልዮ መንገዲ መራኸቢ ብዙሃን ጎስጓስ ናይ ጥዕና ትካላትን ሰሪሐናሉ እየን ዩኒሴፍ ኣብ ናቱ ወግዓዊ ዌብሳይት ዝሃቦ ሪፖርት ከም ዝገልጾ ካብ 2014 ክሳብ 2018 ዘሎ ናይ ምክንሻብ ደረጃ ኣብ ክልል ዕድመ 15 ክሳብ 49 ዘለዋ ካብ 95% ናብ 0% ክወርድ ከሎ ኣብ ዕድመ ትሕቲ 15 ዘለዋ ድማ ካብ 18% ናብ 3.8% ወሪዱ ኣብ ትሕቲ ዕድመ 5 ድማ ካብ 6.9% ናብ 1% ወሪዱ ዝሃነፅ ሕግታት እንዳባና ስለዝዓነወ ጥራይ ዘይኮነ ነቲ ዝርከቡ ሕግታት ዘተግብር ኣካል እውን ስለዘየለ እዩ ንኣብነት ኣብ ትግራይ ሲ ማዕልያ ዘይብለን ደቂ ኣንስትዮ እየን ኣብ 14 ዓመተን ዝምርዓዋ ሓቂ
بحافشوا بإثيوبيا خا 400 دق أنستيو 18 عامتن كيملايان زمرعوا أب إثيوبيا جن حق له أب إثيوبيا قوانين سيت 18 عامت كيجبرك زمرعوا فقدا يكونن حج حق له نبنتلنا موت مرعى تحت أدمون حركة بتكوكل زنبرة بحلي حبرة سبنا سلزنبرة همار نزين مقدال زي تمهر أكل حبرة سبنا خنقحة نتن بقديتها عم نشتي أدمين زمر عوادما حقا ودقف كجبرة سريحنين زون يونيسيف أم مرعى تحت أدمة قبل علقوا لنستيتي أب إرتراز جبرة مصنعتي كم تحبره مرعى أكل عدمة 15 كابشان شعاتم 85 كساب 13 كاب 23% نا 12.9% كم زغود لي زملكت توساي امسغاغري سيفيلاو حقي ارترا شعاتم 91 انقص 581 حقاو مرعى ناي كلته مصامتي ابتو اخل عدم 18 مس بصح طرح كم زخون اقميطلو ازي مرعى دما ባህልን ወግዕን ሃይማኖትን ሕብረተሰብ ዝተማእከለ ክኸውን ግን ከአብ ወለንታው ፍቃድ ምዃኑ ድማ ይውስኽ أمريت مسلون إذا محبر كأوغان ستيتي مع العدلات أم محبراوي يخون قطعه مراي كابسة أوتو ترى حدا مسل مريت مسرت أواج كتر 58 نايش حنجاتم 94 زخانة إيرتراو زيغا صوتا بزي قدس مع مسل ناي مريت مونا كله أقميت له حق نداباز خطلوز نبره بشماغل عدي ود عدي ناي من لاين مموقاتن زلو مريت عدين منغستي مزقاو محبارن دما حركابتي أب حقاو ممرحي تتقاليلو زلوي أتقندي نقولو محلقة زخانة قال نستيت دما ندحريت سترافة بحلا ورديت قال تمرتي أهد ليانو يزول حمارة نايت ساتافنت معرنت كلو زقوس على حدا دما معرة عدل تمرتي نقال نستيتيو إذا مرايك ساب حجون بمرعى تحت عد مرق أنستيو محبراو تساقمات ناي منقستي وحدا وفري آب تمرتاو مسألة أتاتن كومو دما مقعزان كم زلو وسيدنا بحماد استقبره قاسن قسقاسنجن بقليل زراء يكونن ناتي استقانا نز نبرا فللي كابش حنجعاتن 9 جميرا ناتي قاب كتسبب بزح سريحنين سلازي زي قال أبنتات كتكسي لازم صحوه كاب تحق ندابا كقربلنا زيك البمعرس تافي زرقا قص من قصقاس مسألة عدلاتن قالن سيدي بنتصور زندف كاب زلوون استمحيشة حقن محدران يوكلونا زلو أب لعليتي مسارتاو ناي حقي مسالاتن تمازازنتن منغستاو محدران دما نمحبراو سرت زلوو صوتاو ادلو زلوت غوسكواس نقحات كماو تساتافنت امناي قالنسيتي مسالات كما وفري مزلو زياده وصيتاو يخون سلازي نتهامر اذن صفو علامان سرحن انتس كنا محايشو وي كنسخلو وي دما كنهبتمو ناي كلنا تراد عنبر نتستسرح ነገር شفينا نتقال قلت وي دما زلو بوليتيكاو صوتي أب كلمي تامتينا والحانتي خمزي تجبرا خنموجود فتحوا قينو أيسمع عنن ود ممهر دمنا قليلا هو الصحاي معدود الليل مختفف سماي سلازي أمرم تعود ممهر قبل على حق ندابا زلكا تقداسنت كان كايدلي مخنياتو أب وحدات حورة سبت رح زركب بصحف استند في حقين وبحلنا نابرانان منتنان مسلاتنان كوباتنان تقلت سلازخونة ناتنا كفوت حسابنا تسأن حد ما كان هفتمم وكسينا كخون ألو ويلس حسب أما مسلاتن كبواتن تساتفنت كولنستيتي حق ندابا زغمطو تحستو أخالي أيكون رح زيكونه بحفشا زما أكلون أينبرن فمنزم دما مسلتها وعلامون أقداس نوتن تتردينا نتي نغور علو كبرتاتن بحلن حبرت سبنان زحلو قوني نزع علامة زكالاخل حقراو حقن تكالاو محدران نتصطاو معرنت أم محورا فتحي نخرقا قز توسخي بيتا أب إدنا زلو محبرا ميدا أب بيتنا ندقنا نهوام رديت أب صدرانا إنها نسو حساب مسيرتا وفلتتنا أب زيزعبا كنعبي كاولك جميعنا بحساب كنسرحالو زلنا قداي نتن جنا زي تمهرا بسقاطي بحلن دحور لمدداتن جنا قداي زخونا زلوا بقطبا وعبيت أب بيتن أونتو أبركتو كلون زغل دك انستيو أبزي معبول زمن كاب بيتن حليفن بخلو مداي أبنت نقونا ندلين حواتنا كفريان تخوينن اتي قنوع فمنزم زيادة زدلنا حبرة سبينا